ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ምምሕዳር ዞባ ማእከል ንኣሰልጠንቲ ልዕሊ 768,000 ፓኬት ብምስላዕ ብምውሃድ ኮሚሽን ባህልን ስፖርትን ጨፍር ስፖርት ዞባን ብምክትል ፌደሬሽን ኩዕሶ እግሪ ዞባ ማእከል ተማእኪሉ ንጥፈታት ኩዕሶ እግሪ ህጻናት ግራስሩት ካብ ዝጅምር ድሮ ልዕሊ 10 ዓመታት ኣቑጺሩ ኣሎ። ኣብዚ ልዕሊ 10 ዓመት ተመልሚሎም ዝዓበዩ ኣብ ዓባይ ሃገራዊት ጋንታን ብሓፈሻ ድማ ኣብ ኩለን ዓበይቲ ንኣሽቱን ጋንታት ዞባ ማእከል እቶም ወሰንቲ ኣባላት ንሳቶም እዮም። ስለዚ ግራስሩት ዞባ ማእከል መተካእታ ዘይብሉ እንኮ እምነ መሰረት ምዕባለ ኩዕሶ እግሪ ሃገርና ምዃን ኣብዘን ዝሓለፉ ዓመታት ብግብሪ ዘመስከረ ዞባ ፕሮጀክት እዩ። ኣብዚ ክምስገኑ ዝግብኦም እቶም ከይተሓለሉ ነዊሕ ዓመታት ሕቶ ዋሕዲ ናይ ጁባ ፓኬት ከይልዓሉ ብግዳስነት ተወፋይነትን ሃገር እትደልዮ ብቑዕ ስነ ምግባር ዝተሰነየ ስፖርታዊ ዘፍረዩን ዘፍርዩ ዘለዉን ኣሰልጠንቲ ግራስሩት ዞባ ማእከል ክምስገኑ ይግብኦም እዩ። ቀዳም ዕለት 1 ወርሒ 2 2025 ኣብ ኣስመራ ስታዲየም ብሃገራዊ ፌደሬሽን ኩዕሶ እግሪ ኤርትራ ተላልዩ ዝካየድ ውድድር ኩዕሶ ደቂ ኣንስትዮ ሃገርና መኽፈቲ ናይቲ ሃገራዊ መደብ ኣሰልጠንቲ ግራስሩት ዞባ ማእከል ምስቶም ፍርያት ዝኾኑ ህጻናት ብምዃን ኣማዕሪጎም ውዒሎም። ኣብ ቀጻሊ ብዛዕባ ግራስሩት ዞባ ማእከል ስፍሕ ዝበለ ጽሑፍ ሒዘ ክምለስ እየ። ዩናይትድ ስዕረት ኣጋጢምዋ። ማንቸስተር ዩናይትድ ኣብ ፕሪምየር ሊግ እንግሊዝ ኣንጻር ክሪስታል ፓላስ ኣብ ዘካየደቶ ግጥም 2-0 ተሳዒራ። ኣጥቃዓይ ማቴታ ኣብ ዓወት ክሪስታል ፓላስ ክልተ ሸቶታት ኣመዝጊቡ። ማንቸስተር ዩናይትድ ኣብዚ ዓመተ ስፖርት ኣብ ፕሪምየር ሊግ መበል 11 ስዕረት ኣጋጢምዋ። ኣጥቃዓይ ክሪስታል ፓላስ ማቴታ ኣብዚ ዓመተ ስፖርት 10 ሸቶ ፕሪምየር ሊግ ኣመዝጊቡ። ኣብ ካልእ ጸወታ ቶተንሃም ኣንጻር ብሬንትፎርድ ብሸቶታት ሳርን ጃኔትን ናብ ገዛእ ልዳቱ ብምምዝጋብ 2-0 ተዓዊታ። ቶተንሃም ድሕሪ ኣርባዕተ ተኸታታሊ ስዕረት ሎሚ ዓወት ብምምዝጋባ 3 ነጥቢ ረኺባ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ 12 ደረጃ ክሪስታል ፓላስ ብ30 ነጥቢ፣ 13 ደረጃ ማንቸስተር ዩናይትድ ብ29 ነጥቢ፣ መበል 14 ደረጃ ቶተንሃም ብ27 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ክሪስታል ፓላስ ኣንጻር ኤቨርተን፣ ሰንበት ቶተንሃም ኣንጻር ማንቸስተር ዩናይትድ። ባርሴሎና ተዓዊታ። ካታሎናዊት ክለብ ባርሴሎና ኣብ ናይ ሊግ 1 ጸወታ ኣንጻር ዲፖርቲቮ ኣላቨስ ገጢማ ብጸቢብ 1-0 ተዓዊታ። ሮበርት ሌቫንዶውስኪ እታ ወሳኒት እንኮ ሸቶ ንባርሴሎና ናይ ዓወት ሸቶ ኣመዝጊቡ። ሮበርት ሌቫንዶውስኪ ኣብዚ ዓመተ ስፖርት መበል 18 ሸቶ ላሊጋ መዝጊቡ። ክለብ ባርሴሎና ድሕሪ 10 ጸወታታት ሊግ ንፈለማ ግዜ ሸቶ ከይተመዝገባ ክትዕወት ክኢላ። ሰሌዳ ደረጃ እዘን ጋንታታት ምስ ንርኢ፣ ሳልሰይቲ ባርሴሎና ብ45 ነጥቢ፣ መበል 18 ደረጃ ዲፖርቲቮ ኣላቨዝ ብ21 ነጥቢ። ዝቕጽል መደብ ጸወታ እዘን ጋንታታት ሰንበት ሰቪያ ኣንጻር ባርሴሎና፣ ሰንበት ዲፖርቲቮ ኣላቨዝ ኣንጻር ጌታፈ። ኣሞሪም ማርቲነዝ ዘጋጠሞ ማህረምቲ ከቢድ እዩ። ተኸላኻላይ ማንቸስተር ዩናይትድ ኣርጀንቲናዊ ሳንድሮ ማርቲነዝ ኣብ ፕሪምየር ሊግ ኣንጻር ክሪስታል ፓላስ ብዘጋጠሞ ማህረምቲ ጸወታ ኣቋሪጹ ወጺኡ። ኣሰልጣኒ ሩበን ኣሞሪም ድሕሪ ጸወታ ንጋዜጠኛታት ኣብ ዝሃቦ መግለጺ፣ መስበርቲ ተጻዋታይ ከቢድ ይመስል፣ ኣብ ከቢድ ኩነታት እዩ ዘሎ ኢሉ። ማርቲነዝ ንዓና ወሳኒ ተጻዋታይ እዩ፣ ሕጂ ድማ ንሕና ክንሕግዞ ዝግባኣና ግዜ እዩ ክብል እቲ ኣሰልጣኒ ወሲኹ ገሊጹ። ኣርጀንቲናዊ ተኸላኻላይ ሳንዲኖ ማርቲነዝ ብሰንኪ ማህረምቲ ክሳብ 6 ኣዋርሕ ካብ ጸወታ ክእለ ምዃኑ ይግለጽ ኣሎ። ኣብ ልዕሊ ዘለታ ተወሰኸታ ኮይኑ ናይ ማንቸስተር ዩናይትድ ጉዳይ። ደርቢ ሚላን ብማዕረ ተዛዚሙ። ኤሲ ሚላን ኢንተር ሚላን ኣብ ደርቢ ሚላን ኣብ ሰሪያ ኢጣልያ ብናይ ሓባር ዓወት 1-1 ተፈላለየን። ሬነስ ንኤሲ ሚላን ሸቶ ከመዝግብ ከሎ፣ ዲ ብሪቭ ድማ ንኢንተር ሚላን ማዕረ ትገብራ ሸቶ ኣመዝጊቡ። ብኣሰልጣኒ ሲሞነ ኢንዛጊ ትምራሕ ክለብ ኢንተር ሚላን ኣብ ዝሓለፈ 18 ጸወታታት ሊግ ኣይተሰዓረትን። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ካልኣይቲ ኢንተር ሚላን ብ51 ነጥቢ፣ ሻምነይቲ ኤሲ ሚላን ብ35 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ኢምፖሊ ኣንጻር ኤሲ ሚላን፣ ሓሙስ ፊዮረንቲና ኣንጻር ኢንተር ሚላን። ጋነርስ ምቁር ዓወት ኣመዝጊባ። ኣርሰናል ኣብ ፕሪምየር ሊግ ኣንጻር ማንቸስተር ሲቲ ገጢማ ብሰፊሕ ውጽኢት 5-1 ተዓዊታ። ማርቲን ኦዲጋርድ፣ ካይ ሃቨርትስ፣ ንዋኔሪ፣ ሉዊስ ስኬሊን ቶማስ ፓርቴይን ንጋነርስ ናይ ዓወት ሸቶታት ኣመዝጊቦም። ኣርሰናል ድሕሪ 22 ዓመታት ንፈለማ ግዜ ኣንጻር ማንቸስተር ሲቲ ብልዕሊ 40 ሸቶታት ምዝጋብ ተዓዊታ። ድሕሪ 16 ዓመት ኣርሰናል ማንቸስተር ሲቲ ኣብ ተኸታታሊ ጸወታታት ሊግ ኣብ ኢማራትስ ክትስዕራ ንፈለማ እዋን እዩ። ሰሌዳ ደረጃ ሊግ እዘን ጋንታታት ምስ ንርኢ፣ ካልኣይቲ ኣርሰናል ብ50 ነጥቢ፣ ራብዓይቲ ማንቸስተር ሲቲ ብ41 ነጥቢ። ዝቕጽል መደብ ጸወታ እዘን ጋንታታት ቀዳም ሌስተር ሲቲ ኣንጻር ኣርሰናል፣ ቀዳም ማንቸስተር ሲቲ ኣንጻር ኒውካስል ዩናይትድ። ዩናይትድ ናይ ራሽፎርድ መተካእታ ከተፈርም ድያ? ክለብ ማንቸስተር ዩናይትድ መስኮት ዝውውር ቅድሚ ምዕጻዉ ናይ ማርኮስ ራሽፎርድ መተካእታ ንምፍራም ትሰርሕ ከም ዘላ ይግለጽ። ዩናይትድ ንኣጥቃዓይ ኣስቶን ሊዮን ቤይል ንምስግጋር ዓይና ኣውዲቓትሉ ከም ዘላ ይግለጽ። ማንቸስተር ዩናይትድ ንተጻዋታይ ባየር ሙኒክ ማቲያስ ቴይልን ንናይ ቸልሲ ክሪስቶፈር ንኩንኩን ከም ኣማራጺ ከም ዝጠመተቶም ይግለጽ። ማንቸስተር ዩናይትድ ነዞም ተጻወትቲ ብልቓሕ ንምፍራም ክጽዕሩ ትጽቢት ከም ዝግበር ጋዜጣ ዘ ኣትለቲክ ሓቢሩ። መንእሰይ ኮንካ ናብ ስዑድ ዓረብ ምኻድ ዘሕፍር እዩ። ኣጥቃዓይ ክለባት ሊቨርፑል፣ ስቶክ ሲቲን ነበር እንግሊዛዊ ፒተር ክራውች ተጻዋታይ ኣስቶን ቪላ ጆን ዱራን ናብ ስዑድ ዓረብ ምግዓዙ ዘሕፍር ምዃኑ ገሊጹ። ፒተር ክራውች ኢቫን ቶኒ ረኣይዎ፣ ኣብ ብሬንትፎርድ ብሉጽ ኣጥቃዓይ ነይሩ፣ ናብኡ ምስ ከደ ግን ድምጹ ጠፊኡ፣ ብዛዕባኡ ዝዛረብ ሰብ የለን ኢሉ። ፒተር ክራውች ወሲኹ ብዛዕባ ዝውውር ጆን ዱራን ዕድመ ምስ ደፋእካ ናብኡ እንተኸይድካ ክሕግዘካ እየ፣ ኣብ 21 ዓመት ምኻድ ግን ዘሕፍር እዩ ክብል ገሊጹ። እዋናዊ ሓበሬታ ዝውውር። ቶተንሃም ተኸላኸላይ ሌንስ ኬቪን ዲብሮይን ብ25 ሚልዮን ዩሮ ከም ዘፈረመቶ ኣፍሊጣ። እቲ ተጻዋታይ ናብ ወልቭስ ክጽንበር ቀሪቡ እኳ እንተነበረ፣ ቶተንሃም ግን ነቲ ዝውውር ጨውያ ነቲ ተጻዋታይ ናታ ክትገብሮ ክኢላ። ስጳኛዊ ኣጥቃዓይ ኣልቫሮ ሞራታ ካብ ኤሲ ሚላን ወጺኡ ናብ ቱርካዊት ክለብ ጋላታሳራይ ከም ዝተጸንበረ ብወግዒ ኣፍሊጡ። ኣስቶን ቪላ ንማርኮ ኣሰንሲዮ ክሳብ መወዳእታ ናይዚ ዓመተ ስፖርት ብልቓሕ ካብ ፒኤስጂ ንምፍራም ኣብ ስምምዕ በጺሓ። ኣስቶን ቪላ ደሞዝ ናይ ተጻዋታይ ሸፊና ብልቓሕ ከተፍርም ምዃና ይግለጽ ኣሎ። ማንቸስተር ዩናይትድ ኣርሰናልን ንማቲያስ ቴል ካብ ባየር ሙኒክ ምፍራም ኣብ ዝርርብ ከም ዘለዋ ይግለጽ። ንክርስቲያኖ ሮናልዶን ቲየሪ ሄንሪን ከም ቀዳሞት ኣርኣያ ገይሩ ዝሪኦም ማቲያስ ቴል ካብ ባየር ሙኒክ ክወጽእ ዕድል ከም ዘለዎ ይግለጽ። እዚ ካብ ክለብ ቶተንሃም ቅድሚ ሒደት መዓልታት ንዝቐረበሉ ዕድመ ዝነጸገ ተጻዋታይ ማቲያስ ቴል ምስ ክለባት ኣርሰናል ማንቸስተር ዩናይትድ ስሙ ክተሓዝ ዝቐነየ ናይ መጨረሻ መዕለቢ እዩ። ካብዘን ክልተ ክለባት ኣብ ሓዲኤን ምዃኑ ይግለጽ። ሴዛር ክሳደይ ካብ ክለብ ምዕራብ ለንደናዊት ክለብ ቸልሲ ገዲፉ ናብ ኢጣልያዊ ክለብ ቶሪኖ ብቐዋምነት ተጸንቢሩ። ራሽፎርድ ናብ ኣስቶን ቪላ ናይ ምስግጋር ኩነታት። ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ናብ ኣስቶን ቪላ ክጽንበር ከም ዝተሰማምዐ ዘ ኣትለቲክ ኣረጋጊጹ። ኣብዚ ክፍለጥ ዘለዎ ማርኮስ ራሽፎርድ ኣብ ዝሓለፈ 11 ጸወታታት ምስ ማንቸስተር ዩናይትድ ከም ዘይተጻወተ ዘይመሰለፈ ምኽንያት ድማ ብሰንኪ ውሳነ ኣሰልጣኒ ሩበን ኣሞሪም ምዃኑ ይፍለጥ። ነዚ ስዒቡ ማርኮስ ራሽፎርድ ካብ ወላዲቱ ክለብ ማንቸስተር ዩናይትድ ናይ ምፍናው ናይ መወዳእታ መድረኻት ይርከብ። እቲ ናይ ምዝውዋር መስርሕ ኣብ ምንታይ ኩነታት ኣሎ? ማርኮስ ራሽፎርድ ክሳብ መወዳእታ ናይዚ ዓመተ ስፖርት ብልቓሕ ናብ ኣስቶን ቪላ ክጽንበር እዩ። ኣስቶን ቪላ ንማርኮስ ራሽፎርድ ንሓዋሩ ከተፈርሞ እንተደልያ ብ40 ሚልዮን ፓውንድ ክትገዝእ ኣማራጺ ከተካትት እያ። ኣስቶን ቪላ ንዝተረፈ ዓመተ ስፖርት ልዕሊ 70 ሚእታዊት ደሞዝ ማርኮስ ራሽፎርድ ክትከፍል እያ። ማርኮስ ራሽፎርድ ናብ ኣስቶን ቪላ ዝገብሮ ምግዓዝ ንምዝዛም ሎሚ ሕክምናዊ መርመራ ክገብር ትጽቢት ይግበር። ዘሕምም ስዕረት እዩ። ጆን ስቶንስ። ተኸላኸላይ ማንቸስተር ሲቲ ጆን ስቶንስ ጋንቱ ብኣርሰናል ዘጋጠማ ስዕረት ክገልጽ ቃል የብለይን ኢሉ። ድሕሪ ጸወታ ካብ ዝተዛረቦ ዝብሎ ቃላት የብለይን ክብል ዝተሰምዐ ጆን ስቶንስ ዘሕምም ስዕረት ኢሉ። እቲ ውጽኢት ቅቡል ኣይነበረን ድሕሪ ምባል ንደገፍቲ ማንቸስተር ሲቲ ይቕሬታ ክሓትት ከም ዝደሊ ወሲኹ ገሊጹ። እቲ ደገፍ ንምእማኑ ዘጸጊሙ ነይሩ። ኣርቴታ። ኣሰልጣኒ ጋነርስ ሚኬል ኣርቴታ ናይ ሎሚ ጸወታ ኣብ ስታዲየም ዝነበረ ደገፍ ዘይእመን ክብል ገሊጽዎ። እቲ ሃዋህው ድባብ ንምእማኑ ዘጸግም ነይሩ። ንዓና ዓቢ ትምህርቲ ነይሩ። ኣብ ሜዳ ዝፈጠርናዮ ጸቕጢ ንመጋጥምትና ከቢድ ነይሩ ክብል ሚኬል ኣርቴታ ገሊጹ። ኣርቴታ እታ ጋንታ ልዑል ናይ ምቅላስ መንፈስን ክትዕወት ትኽእል እያ ዝብል እምነት ብምጽዋት ጽቡቕ ውጽኢት ከም ዘመዝገበት ገሊጹ። ኣብ ውሽጥና ሕርቃን ነይሩና። ደክላን ራይስ። ኣካፋሊ ጋነርስ ደክላን ራይስ ጋንቱ ኣንጻር ማንቸስተር ሲቲ ብብስጭት ከም ዝተጻወተት ኣፍሊጡ። ካብ መጀመርታ ነቲ ጸወታ ክንዕወተሉ ደሊና ክብል ዝተሰምዐ ደክላን ራይስ ብሰንኪ ኣብ ኢቲሃድ ዘጋጠመ ፍጻሜ ኣብ ውሽጥና ብዙሕ ቁጥዐ ተሃኒጹ ነይሩ ኢሉ። ዓቢ ዓወት ኣመዝጊብና፣ ዓወት ክንቅጽል ኣለና። ሕጂ እውን ካብ መራሒ ርሒቕና ኣለና። መራሒ ክንከውን ንደሊ ኢሉ። ኣካፋሊ እንግሊዝ ደክላን ራይስ ናይቲ ዓቢ ግጥም ብሉጽ ተጻዋታይ ኮይኑ ተሸሊሙ። ጓርዲዮላ ጽቡቕ ተጻወትና ኮይኑ ይስምዓኒ ኢሉ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ሎሚ ምሸት ኣንጻር ኣርሰናል ዘካየዶ ጸወታ ጋንቱ ንመብዛሕትኡ ሰዓታት ጽቡቕ ከም ዝተጻወተት ገሊጹ። ፐፕ ጓርዲዮላ እቲ ጸወታ ካብ መጀመርታ ከቢድ እዩ ነይሩ፣ ኣብ መጨረሽታ 20 25 ደቓይቕ ግን ከመይ ጌርና ከም ንጻወት ረሲዕናዮ ኢሉ። ክሳብ መበል 65 ደቂቕ ጽቡቕ ጸወታ ኢና ተጻዊትና። ውጽኢት ምስ ንርኢ ከቢድ እዩ፣ እንተኾነ ግን ካብተን ናይ መወዳእታ ደቓይቕ ወጻኢ ንዓና ጽቡቕ ጸወታ ኮይኑ ይስምዓኒ ክብል ጓርዲዮላ ገሊጹ። እቲ ኣሰልጣኒ ወሲኹ ገለ ተጻወትቲ ኣብ እዋን ጸወታ ዝሃቦም ሓላፍነት ከም ዘይፈጸሙ ገሊጹ። ኤቫን ፈርጉሰን ናብ ዌስትሃም። ኣየርላንዳዊ መንእሰይ ኤቫን ፈርጉሰን ናብ ክለብ ዌስትሃም ክጽንበር ኣብ ስምምዕነት ተበጺሑ። ሃጓፍ ቁጽሪ 9 ከተማልእ ከም ክለባት ኣርሰናል፣ ቸልሲ፣ ማንቸስተር ዩናይትድ ክሃድንኦ ኣብ ምንቅስቓስ ወላ እንተነበራ፣ መዕረፊኡ ግን ኣብ መጨረሽታ ኣብ ክለብ ዌስትሃም ክኸውን እዩ። እዚ ዝውውር ናይ 6 ወርሒ ናይ ልቓሕ ውዕል ክኸውን ከሎ፣ ምሉእ ደሞዙ ድማ ብዌስትሃም ክሽፈን እዩ። ምንጪ ፋብሪዚዮ ሮማኖ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወድሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።